ጆን ብላክ እንተኣሲሩልኩም ተተሓጎስኩም ዘይእሰር ዕላማ ኣለዎ። መን እዩ ንዓይ ንላዕሊ ክወስደኒ ዝኽእል? መን እዩ ንዓይ ፌመስ ክገብረኒ ዝኽእል እምበር? ክሳብ ባይቶ ጀርመን ከነፍርሶ ንሕና ድልዋት ኔርና። እዞም ኣሕዋት እዚኦም ንኽመጹና። ተሓጸ ዲኻ ቀዲምካ ዶ ከተብላ ዘለካ? ንሱ እንዳተሓጸ ኢኻ ክትዓርፎ። እሱ እኮ እዩ ገሪሙኒ ዘሎ። ሓደ ሰብ ከይዛረብ። ወልዳይ ኣካይዳ መጠንቀቕታ በካ ኣለዎ። ተበይጣ ኮፍ ኢላ ኣይትዛረብን እያ፣ ግን ኮፍ ኢለ ምስኡ እዘራረብ ኣለኹ ማለት እዩ። እታ ዋዓግ፣ ዋዓግ ክነሱስ ህበይ ልፀርፎ። ንዓኻ ኣይምልከተካን እዩ። መናእሰይ እኮ ኢኹም ንስኹም። ኮፍ ኢልኩም ተረዳዲእኩምሲ፣ ተሰማሚዕኩምሲ፣ ካልእ ክትሰርሑ እዩ ዝግባኣኩም። ኣነ ሕጂ ንኢሳያስ ዘይድግፈሉ ነገር ኣለኒ፣ ብጣዕሚ ዝድግፈሉ ነገር ከኣ ኣለኒ። ከምኡ እየ ዝገብር ጠዓመ። ከምቲ ዝብልዎ ዘለዉ ንዕፅዋን ክባን ተዳሊና ኢና። ገርዲ ሓዚኑሉ ኮይኑ። ነውሪ ክንብሎ እዩ ዝግበአና። ንየ በቃ ክንኩንኖ እዩ ዝግበአና። ክትፈርሕ የብልካን ማለት እዩ ኣብዚ ጉዳይ እዚ። እገለ እዩ፣ ሻዕብያ እዩ ዝብል ዘይዛረብ፣ ንሻዕብያ እዩ ይዛረቦ ዘሎ። እዚኣ እስኻ ኢኻ ሓሲብካያ። ንሻዕብያ ድማ ይቕረ በሉልና በጃኹም መሓሩና። ኣታ ነዚ ክትርኢ ዶ ካብዚ ኩሉ መከራ ትሸትኹ ኢኻ። እመኑ ክሓዱ ህወሓት ንትግራይ ዘይተደፍነ መቓብር ገይራታ እያ። ሰላም ሰላም። ሰላም ጥዕና ሃበለይ። ከመይ ኣለኹም? ከመይ ከ ትቕንዩ? ክቡራትን ፍቱዋትን ነበርትናን ፈተውትናን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጽንሑ። ኣብ መወዳእታ ድማ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ምግባርኩም ዝኾንኩም ብዙሓት ሰባት ድማ ትህቡኒ ሃነጽቲ ርእይቶታት ኣዝየ ኣዝየ ብጣዕሚ እየ ዘመስግነኩም ማለት እዩ። Thank you very much። ብጣዕሚ ጽቡቓት ርእይቶታት ኣሎ ዝሃብኩምኒ። ጆን ብላሽ ዝበሎ ማንም ኤርትራዊ ኣይርስዖን እዩ። ወያነ ኣብ ኣስመራ ኣትዩ ብሚሳይል ገይሩ እንተዝድብድቦ ኣነ ኮቦሮ ሓምሓም ዝወቅዕ ዝበሎ ዘረባ ኣይንርስዖን ኢና። ስለዚ ጆን ብላክ ተቓላሳይ ዘይኮነስ ገበነኛ እዩ ዝብለኒ ዘሎ ሓደ ሓወይ ማለት እዩ። ናይ ውልቃዊ ኣመለኻኽትኡ እዩ። ጆን ብላክ ኦፍ ኮርስ ዝዛረቦም ዘረባታት ዋላ ንጽባሒቱ ዝምለስ ሰብ ይኹን እምበር ማለት እዩ። ሽዑ እንትዛረብ ተሎ ሓዊ እዩ፣ ይናደድ እውን እዩ፣ ተናዳዳይ እዩ። ኩሉ ሰብ ዝፈልጦ ነገር ባህሪ እዩ። ግን ከኣ ሰብ ሕጂ ኣብ ብህይወት ወይ ከኣ ብኣካል የለን ኢልካ ብዝኾነ ሰብ ወይ ከኣ ተኣሲሩ ኢልካ ዘይናቱ ጸባይ ኣይትኾን ኢኻ። ማለት ነገራት ክገብሮም ዝፍትን ካብ ብዙሕ ነገር ተበጊሱ ስለ ዝኾነ ብዙሕ ኣንግል ኣለዎ ማለት እዩ። ጆን ብላክ ሓደ ከም ቃልሲ ኣብ ቃልሲ ቦታ ዘናድዶ ሓደ ሓደ ዘረባታት ይዛረብ እዩ። ኢቭን ምስ መቓልስቱ ተይተረፈ ንባዕሉ ሓደ ኢንተርቪው ኣትዩ እውን ድዋዕዋዕ ክበሃል ይከኣል እዩ፣ ይኽእል እዩ ማለት እዩ። ስለዚ ጆን ብላክሲ ከምዚ ዓይነት ሰብ ስለ ዝነበረ ትኽክል ኢኻ ማለት እዩ። ካልኦትኩም ንዝሃብኩም ንርእይቶታት እውን ይቕበሎ እየ፣ ሓቂ ስለ ዝኾነ እቲ ርእይቶታት ማለት እዩ። ክንቅጽል ኢና ናብዛ ፍረ። እዚ ጸሊም ነብሪ ዝሰርሖ መንእሰይ ቀሊል ከይመስለካ። ንጆን ብላክ እንተኣሲሩልኩም ተተሓጎስኩም ዘይእሰር ዕላማ ኣለዎ። ብፍጹም ዘይእሰር ዕላማ ኣለዎ። ሃገር ዘምጽኡ ሓርነት ዘምጽእ። እዚ ኻ እቲ ኤርትራዊ ዝበሃል ጅግና ኤርትራዊ ኸዓ ንፈልጦ፣ ንሰምዖ፣ ንደስሶ ታሪኽ ናይ ኤርትራ ከም በዓል ጆን ብላክ እዮም። ምሽ ሰገድቲ፣ ለመንቲ፣ ሓተቲ ዜግነት እንዳማቶም ከምዚ ኸማይን ከምዚ ኸማኹም፣ ስደተኛታት ውርሻ ናይ ስደት ምሽ ከምዚ እቲ ሓቀኛ ዝኾነ ኤርትራውነት ዘመስክሩ ጀጋኑ በዓል ጆን ብላክ ኣለዉ። ናይ ተግባር ጀጋኑ፣ ናይ ኣፍ ለፍለፍቲ፣ ትምህርቲ ሽንጣር ከምዚ በፂሕና እዚ በፂሕና ዝብሉ ዘይኮኑ፣ ብደሞም ብቕልፅሞም ብእምሮኦም ኩሉ ንኤርትራውነት ዘመስክሩ። ስለዚ ከዓ 5 ዓመት ወላ 10 ክሲ ክሰስዎ ወላ ገለ ተበልክዎ ንሱ ተተኣስረ ዕላሙ ይእሰርኒ። ብላክ ማለት ቀደሙ ባዕሉ እውን ክዛረብ ተሎ ሓንቲ ዘረባ እዩ ተዛሪቡ። ኣነ ድሕሪ ደጊም ዋላ ክመውት ይኽእል እየ፣ ዋላ ጽባሕ፣ ዋላ ተኣሲረ፣ ዋላ ድሕሪ ጽባሕ ክእሰር ይኽእል፣ ክመውት ይኽእል እየ ኢሉ። ግን በቃ እቲ ናተይ ሓሳብሲ ከም ሓሳብ ተዛሪበ ስለ ዝኸድኩ ዘጉህየኒ ነገር የለን ዝዓይነቱ እዩ። ጆን ብላክ 48 ዕድሚኡ እንድሕር ደኣ ኮይኑ 5 ዓመት 20 ዓመት ተኣሲሩ፣ ሓደ መንእሰይ እንተ ተኣሲሩ እኳ ደኣ የጉህ ምንም እንተይሰርሐ ኣብዚ መሬት እዚ እምበር ጆን ብላክሲ ብዙሓት ጽቡቓት ስራሕቲ ሰሪሑ እዩ ማለት እዩ። ጽቡቓት ስራሕቲ ማለት ከኣ ንዕኡ ጽቡቓት መሲሎም ዝተሰምዑ ብዓይኒ ካልኦት ሰባት ድማ ኣብ ኮት እትዎ ማለት እዩ። ጽቡቓት ዘይክኾኑ ይኽእሉ፣ ክኾኑ ይኽእሉ። እዚ ኣመለኻኽታ እዩ። ሰብ ግን ብጽቡቕ እንድዩ ሽሙ ክጽዋዕ ዝደሊ። እንተኾነ ግን ብዝተፈላለዩ ነገራት እውን ክጽዋዕ ይኽእል እዩ። ናይ ጆን ብላክ መብዛሕትኡ ሰብ ርግጸኛ እየ ብጽቡቕ እምበር ብሕማቕ ክጽውዖ ኣይክእልን እዩ። እቲ ሕማቕ ኢሎም ሰባት ዝጽውዕሉ ነገር ከይተረፈ፣ ያው እቲ ሕጊ እውን ሒዝዎ ዘሎ ጉዳይ ከምዚ ዓመጽ ኣልዒልካ ኢኻ፣ ምስ ዓመጽቲ ኮይንካ ተሓባቢርካ ኢኻ ገለገለ ዝብል እዩ። በቲ ሓደ ወገኑ ከዓ እቶም ዓመጽቲ ዝበሃሉ ዘለዉ ተቓለስቲ ኢና ስለ ዝብሉ ንሳቶም ጽቡቕ ኢና እዮም ዝብሉ ማለት እዩ። ሕጂ እቲ ቃልሱ ተካይድኡ ብውሕሉል ኣገባብ ምሁራዊ ብዝኾነ ኣተሓሕዛ ብጽቡቕ ነገር ብስምምዕ ብወረቐትን ቢሮን ገለ ገይርዎ ተዝኾን ድማ ዝበለጸ እዩ፣ ጽቡቕ ክኾነሉ ነይሩ ማለት እዩ። ጽል ዳህላኪኖ። እዛ ሰብ እዚኣ ክትከሶ መሰል የብላን ድዩ? ንገበን ዝፈጸመ ሰብ ክኽሰስ ኣይግብኦን ድዩ? እዚኣቶም ነዚ ሰብ እዚ ሕጂ ከም ሂሮ ገይሮም በዓል ፍረ ህይወት። I don't understand። ሕጂ ከመይ ኢልኩም ጆን ብላክ ተቓላሳይ እዩ? በይናይ እሞ ሂሮ ክኸውን? ጆን ብላክ ሂሮ ክኸውን ኣይክእልን እዩ። ንመንግስቲ ተቓሊሱ ምስ ህግደፍ ተጨፋጪፉ ኣይኮነን ኣብዚ በጺሑ ዘሎ። ንመንእሰያት፣ ስምዒታዊ ጸገም ዘለዎም መንእሰያት ጎስጒሱ ከም ዝጸድፉ ስለ ዝገበሮም እዩ ኣብ እስር ቤት ኮለል ዝብል ዘሎ እምበር ንመንግስቲ ተቃዊሙ፣ ንመንግስቲ ፀሪፉ፣ ንመንግስቲ ተኻቲዑ ወላ ሓንቲ ነገር ኣይምኾነን ነይሩ። ኣብዚ ዓሚቕ ሽግር ኣትይዎ ዘሎ መልሓሱ ክእክብ ስለ ዘይክእል፣ ስምዒቱ ክቆፃፀር ስለ ዘይክእል፣ ንነብሱ ይኹን ንኻሊእ ይኹን ሓልዮት ስለ ዘይብሉ እዩ ኣብዚ ኣትይዎ ኣትዩ ዘሎ። ሕጂ እዞም ኩለን ኣብ ፕሮፋይል ገይረንኦ ድብላ ደለዋ ድስዕስዓ ደለዋ ገለ ኣተንሽን ሲከራት እየን። በየን ጌርና ኣተንሽን ንረክብ፣ በየን ጌርና ላዕሊ ንድይብ፣ በየን ጌርና ኣብ ሶሻል ሚድያ፣ ከመይ ጌርና ኣብ ህይወትናስ ዋጋ ዘለና ንመስል፣ ከመይ ጌርናስ ፓወር ዘለና ንመስል፣ መን እዩ ንዓይ ንላዕሊ ክወስደኒ ዝኽእል፣ መን እዩ ንዓይ ፌመስ ክገብረኒ ዝኽእል እምበር ናይ ኮሚኒቲ ሓልዮት ዘለዋ ጓል ኣንስተይቲ ርእስን ሓንጎልን ዘለዎ ወዲ ተባዕታይ ሕጊ ከምፃልካ እንዳበለ ሕጊ ክሰብር ኣይክእልን እዩ። ዳህላክ ትዛረቦ ዘላ እውን ዘረባ ሓቅነት ዘለዎ ዘረባ እዩ ማለት እዩ። ሓደ ሰብ እንድሕር ደኣ ክቃወም እንተኾይኑ ክገብሮ ዝግባእ ሕማቕን ፅቡቕን ነገር ብምፍላይ ወይ ከዓ ፈልዩ ብምፍላጥ ክቃወም ይኽእል እዩ። እንድሕር ንባዕሉ ዘለዎ ኮንስኩዌንስ ዘይብሉ ተቃውሞ ግን ክህሉ ስለ ዘይኽእል ዝኾነ ሳዕቤን ክመፁ ከም ዝኽእል እውን ፈሊጡ ነይሩ እዩ ጆን ብላክ። ብሓፂሩ ግን ንውልቁ ሲ ብጣዕሚ ዝሃሲ ብዝኾነ መልክዑ ይኸይዱ ወይ ትብለና ዘላ። ንምንታይ ተቃወመና ዝበሃል ዘረባ እውን ኣብ ናይ ዳህላክ ክትርእይዎ ትኽእሉ ኢኹም ማለት እዩ። ንሱ እኳ ኣነ ብወገነይ ትኽክለኛ ኢለ ይግምቶን እየ። እና ዝኸፈትናዮ ቦታ ኣሎ። ክሳብ ባይቶ ጀርመን ከነፍርሶ ንሓ ድልዋት ነርና። እዞም ኣሕዋት እዚኦም ንክመፁና ባይቶ ጀርመን ይፍረስ ከም ብሓዱሽ ካብ ከተማና እዛ መትከል እዚኣ ኣይንገድፋ ኢና። ንኩሉ ሰብ ክንፅረሉ ዘለዋ እታ መትከል ነፍሲ ወከፍ ሰብ ከተምኡ ዘይትመስክረሉ እንተኮይና ኣነ ክምስክረሉ ይክእልኒ። እዚ ቃልሲ ናይ ወዲ ሓውቦ ወይ ናይ ቤተሰብ ወይ ናይ ዓሌት ወይ ናይ ገለ መለገለ ዝበሃል የለን። እዚ ቃልሲ ናይ በርጌድ ንሓመዱ እዩ። ንሕና እቲ ናትና ቅሬታታት ኣብ ማስ ሜዳ ከይተረፈ ቀሚጥና ኢና። ግደፎም እዚ ብሽማግለ ኣብ ማስ ሜዳ ከይተረፈ እውን ተቐሚጡ እዩ፣ ተሰኒዱ እዩ። ስለዚ ሕጂ ሓድሽ ሕቶ ዝቐርብ ሕቶ የለን። ንሕና ዝሓተትናዮ ንፁር እዩ። ንሕና ንብል ዘለና ግን ናብ ሓደ ሰብኣይ ሲ ምስ ሰበይቱ ተባኢሱ፣ ምስ ሰበይቱ ተባእሰሉ ሰዓት ካልእ ክሕፀ ደሊ። ሕጂ ክትዓርቆ ደሊኻ ተሓፀ ዲኻ ቀዲምካ ዶ ከተብላ ዘለካ ንሱ እንዳተሓፀ ኢኻ ክትዓርቆ። እሱ ኮ ገሪምኒ ዘለና። ኣታ ሓሳም ደስ በል። ንስኻትኩም ኣብ ዘለኹም ከይትዛረቡ። ፕሊዝ፣ ሕጊ ካሜራ ናባትኩም። ንሕና ኣብ ኤውሮጳ ኢና ዘለና። ሓሳብ። ሕጊ ፈሎ ንግበር። ንስኻት ኣብዛ ዘለኹም ሓደ ሰብ ከይዛረብ። ሃገርና ከይድና ሕጊ ኢና ክነተግብር። ከይትዛረብ። ከይትዛረብ። ሪከርድ ንገር። ሓደ ሰብ ከይዛረብ። ወልዳይ ኣካይዳ መጠንቀቕታ በካ ኣለኹ። መደብ መርሕ ስለ ዘለኹ። ናይ ኣካይዳ ዝምልከት። ሓደ፣ ቪድዮን ካዛር መሰል ይብልካ። ካልኣይ፣ መደብ ክንጅምር እንከለና ሽግራትኩም እንታይ ተባሂሉ እቲ ጠንቂ ተዘርዚሩ እዩ። ናይቲ ጠንቂ ምኽንያት ግብረ መልሲ ሂቦም እዮም። ሰኒድና ኣለና። ጽሒፉ ኣሎ፣ ጽሒፈ ኣለኹ፣ ተሰኒዱ ኣሎ። እምበኣር ኢልና መወዳእታ ናብ ፍታሕ ኸይድና። ናይዚ ክትብሎ ዝጸናሕኩም ሽግር ሕግን ሕጋውነትን ዘይምህላው እዩ። ሕግን ሕጋውነትን ከዓ ኣብ ጉባኤ ዝትከል። ሕጂ እቲ ዋና ሽግር ኮይኑ ዘሎ ኣብ ብርጌድ ንሓመዱ ንባዕሉ ኣነነት ኣለዎም ማለት እዩ። ብዙሓት ሰባት ክትሪእዎም እንተለኹም ኣነ፣ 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 ኣነ ኮይኑ፣ ኣነ ማለት ከዓ ኣነ እዩ በቃ። ንባዕልኻ ሲ እቲ ዝዓበኹ፣ ኣነ እቲ ዝበለጽኩ፣ ኣነ እቲ ዝሓየልኩ እንዳበልካ ምኻድ ማለት እዩ። እሞ በተሓሳስባ እውን ኣነ ዝበላሕኹ ተይልካ ካልኦት ሰባት ንዓኻ ንኽሰምዑኻ እምበር ንስኻ ንኽትሰምዖም ዕድል ስለ ዘየለ ኦሬዲ ብከምዚ ዓይነት ብሎክ ዝተገባበሩ እዩ ዝመስል ማለት እዩ። ንቐጽሎ እስኪ እቲ ሙሉእ ናይቲ ቪድዮ። ብዙሓት ነገራት እዮም ዘለዉ ኣብ ውሽጡ እንተይተረፈ ማለት እዩ። ብዙሓት ጎነፃዊ ዝመስሉ ነገራት ምፍሕፋሓት ኣለዎ ኣብቲ ጉዳይ ኣብቲ ቪድዮ። ክብሪ ሳብ ሓደ መቃልስትኻ ዘይምህላው። ሕጂ ምሳይ ሕጂ ህበይ እንዳበለኒ፣ I think ህበይ ኮፍ ኢላ ኣይትዛረብን እያ፣ ግን ኮፍ ኢለ ምስኡ ዘራረብ ኣለኹ ማለት እዩ። ኩላትና ንሕና ማለት እዩ። ኣነ ሓቁ እዩ። እዚ ወዲ እዚ በዚኣ ደሎ ሓቁ እዩ። ህበይ ኢልዎ እቲ ሓደ፣ ህበይ ኢልዎ። ህበይሲ ንምንታይ ኢኹም ህበይ ኢልኩም ጸርሑ? ሰብ ተዝኸውን ከቲ ህበይ ዝበሎ ኤርትራ ኣሕዋተይ። እሱ እኮ ዋዓግ፣ ዋዓግ እኮ እዩ። እታ ዋዓግ፣ ዋዓግ ክነሱስ ህበይ ኢሉ ጸርፎ። ህበይ ተዝኸውን ከምኡ ደሓን፣ it's okay። ከም ሻሙ ምበልናዮ። ሰብ ተዝኸውን እውን ከም ሻሙ። ዋዓግ፣ ዋዓግ ህበይ ኢሉ ክጸርፈካሲ፣ ኣንታ ህበይ ኢሉ ጸሪፍኒ፣ ኣብዚ ኮፍ ክብል ኣይግባእን። ግን ደሓን፣ ታሪክ ስለ ዝኾነ። ማዕበል ከዓ ማለት እዩ መቐለዲ እዩ ረኺቡሎም ዘሎ። በቃ ስለዚ ተቐቢሉ ዋዓግን ህበይ ኢልዎም። ነቲ ሓደ ኣነስ ዘመሓይሸሉ መሲልኒ። ኣረ ነውሪ እዩ ሰብ እዩ ገለ ዝብል መሲልኒ ቁም ነገር ዝዛረብ ወሲኹ ከዓ ገዲፉሉ ማለት እዩ። እስኪ ኣታ እዚ እንታይ ኢኻ ኩሉ ግዜ ጥራሕካ ትመጽእ? ሙቐት ድዩ ዝነብረሉ ዘለኻ ዓዲ ዓምና? ሰዲድኩመን ዘለኹም ሃገራት ሲ ከምዚ ኣርማድዮ ወዲ ኣርማድዮ ገለመለታት ተሪፍወን ሲ ሰብ ናብ ምስራሕ ከማኹም ሰብ ናብ ምስራሕ እየን ዝወዳደራ ዘለዋ። ንስኻትኩም ከዓ መናእሰይ ተባሂልኩም ሓዊ ሓዊ ጨኑ ርእሲ ሒዝኩም መናእሰይ ተባሂልኩም ሲ በውራጃን ብዓድታትን ሓመድ ትጋበሩ። ዋንታ ርእስኹም ቅንጥብ ኣቢልኩም ንቻይና ዘይትብዎም? ካብዛ ዓለም ምእንቲ ሰሪሓ ክትከይድ፣ ተወሊዳስ ከየገልገለት ብድንቁርናኣ ካብዛ ዓለም ክትከይድ? ወታ ርእስኹም ኣይተደንግጸኩም እንድያ? ተሰኪምኩማ ሸንኮለል ክትብሉሲ ኣይተደንግጸኩም እንድያ? ጥርሓስ በቃ ኣኺልኩም። መናእሰይ እኳ ኹም ንስኹም ኮፍ ኢልኩም ተረዳዲእኩምሲ ተሰማሚዕኩምሲ ካልእ ክትሰርሑ እዩ ዝግባኣኩም። ትኽክለኛ ይዛረበኩም ኣሎ። እንታይ ክኾን ኣሎ ድዩ ማለት እዩ? ርእስኹምስ ኣስርሕዎ ይብለኩም ኣሎ። ስለዚ ጽቡቕ እዩ እቲ ሓሳብ። ርእስኹም ኣስርሕዎ ይብለኩም ኣሎ ድዩስ ይብለና ኣሎ እዩ? ንኹላህና እዩ። ስለዚ ይብለና ኣሎ ክኸውን ክኽእል ኣሎ። ሓራይ ቀጽሊ ዓለም ቦሻዕ። ወንታይ ትኾን ኣለኻ? ነቲ ጽቡቕ ጽቡቕ ክትብሎ ኣለካ፣ ነቲ ዘይከውን ከዓ ኣይከውንን እዩ ትብሎ ኣለካ። ኣነ ሕጂ ንኢሳያስ ዘይድግፈሉ ነገር ኣለኒ፣ ብጣዕሚ ዝድግፈሉ ነገር ከዓ ኣለኒ። ተረዲካኒ? ኣብ ከምዝታት ኣብ ስርቂ ኢልካ ዘይሰራሕኻሉ፣ 5 ሳንቲም ዘይለፋዕኻሉ ሞባይል ካብ ጉንዶ እዝንኻ ንሓንቲ ሞባይል ክወስዱ ኢሎም ዓይንኻ የዕውሩኻ፣ ንሓንቲ ሞባይል ክወስዱ ኢሎም ሃንጊ ገይሮም ኣብ ጽርግያ ብኻራ ሸርጢጦም ይገድፉኻ። ተረዲካኒ? ስለዚ እዚ ንሓንቲ ሞባይል ክወስዱ እታ ህይወት እኮ እያ ዓባይ። ኣነሲ ምጽእ ኢልካስ ሞባይል ክረክብ እንተኢልካኒ እንካ ኢለ እየ ክህበካ። ነታ ሞባይል ክወስዱ ግን ህይወት ሰብ የጥፍኡ ኣለዉ። ስለዚ እዚ ጅግንነት ኢልካ ትሓስቦ፣ ኣብዚስ መንግስቲ ኣሎ ኢልካ ትሓስብ? ዋ ህፃውንቲ ቆልዑት እንዳተደፈራስ እዚስ ጅግንነት ኢልካ ትሓስብ? ኢዶም ቁርፅ ዘብሎም ነይሩ መንግስቲ ነይሮም ተዝኾኑ ነይሮም፣ ተረዲካኒ? ከምዘይ ምኾነን ነይሩ። ኣብቲ ዘይትድግፎ ይትድግፎን ኣብቲ ትድግፎ ከዓ ትድግፎ ኢኻ። ወገን ኤርትራ ዘሎ ናይ ሕሶት ናይ ስርቂ ዝመሳሰሉ ሕሶት እኳ ክህሉ ይኽእል እዩ። ምኽንያቱ ኣምሊጡ ክኸድ ስለ ዝኽእል ፊዚካል ክትጭብጦ ኣይትኽእልን ኢኻ። ናይ ስርቂ ዝበሃል ነገር ግን ብዙሓት ወለድና እውን ከጉዑ ከለዉ ቀደም ኣትሒዙ ማለት እዩ ከም ባህሪ ኣይነበረን። እቲ መንግስቲ ከዓ ነቲ ባህሪ ንሱ፣ ነቲ ናይቲ ሕብረተሰብ ባህሪ ንሱ ብኣግባቡ ኣጉሊሁን ቀፂሉን ዘሎ ጉዳይ እዩ ማለት እዩ። ስለዚ ሓደ ሌባ እንድሕር ደኣ ክሰርቕ ረኺብካዮ ወይ ከዓ ነፍሲ ከጥፍእ ተረኺብካዮ፣ እታ ተመጣጣኒት ዝኾነት ስጉምቲ ኣብ ልዕሊኡ እንድሕር ወሲድካሉ፣ እቶም ካልኦት ሰባት ኢዶም ዘይስሕቡላ ምኽንያት ዋላ ሓንቲ ኣይምነበረትን። ኣብ ወገን ትግራይ እውን ንሳ ትረአ ኣላ ማለት እዩ። ቆልዓ ዝዕምፅ፣ ዝደፍር፣ ዝሰርቕ፣ ሌባ፣ ክንደይ ነገር እዩ ዘሎ በቃ፣ ክንደይ ነውሪ እዩ ዘሎ በቃ። እዚ ግን በቃ ከም ቀሊል እዩ ዝቑፀር ማለት እዩ። ምድፋር ንጓል ኣንስተይቲ ነውሪ እዩ። ፈተነታት፣ ለመነታት፣ ናይ ምሕባል ስራሕቲ ንምስራሕ ክፍትኑ እዮም። እዚ ብዘይተሳኽዐሉ ምስ ኣንጻር ረብሓ ትግራይ ዝተሰለፉ ወገናትም ከይተረፈ ተሰሊፍኻ፣ ከምቲ ዝብልዎ ዘለዉ ንዕፅዋን ክባን ተዳሊና ኢና። ንሶም ተዳልዮም ክኾኑ እዮም። ህዝቢ ትግራይ ንዕፅዋን ክባን ኣብዚ ሕዚ ሰዓት ዝዕድመሉ ምኽንያት የብሉን። ዕፅዋ ከይህልው ፀላእትና ስለ ዘይድቅሱ ክንዳሎ ኣለና ምባል ሓደ ነገር ኮይኑ፣ ኣብዚ ሕዚ ሰዓት ሰላም ዝፈጠሮ ዕድል ፀንቂቕና ከይተጠቐምና ናይ ዝተወሰነ ፀቢብ ጉጅለ ድሌት ንምምላእ እንትበሃል፣ ብዝኾነ ይኹን ወገን ሓቢርና፣ ዋላ ዕፅዋን ክባንን ርግማንን ኣብ ልዕሊ ህዝብና ክንፅውዕ ኢና ዝበሃል ዘረባ ግን ተቐባልነት የብሉን። እታ ሓንቲ ዘረባ ግን እታ ትኽክለኛ ተረድእትኒ፣ ኣነ ሓንቲ ዘረባ ቅንዕ ዝበለት፣ ድሌቱ ክገብር ሰብ ክምኩር ይኽእል እንድዩ ማለት እዩ። ኣብዚ ሕጂ ዘሎ ጉዳይ ኣብ ናይ ትግራይ ሓዊ ወሲኹ ማለት እዩ፣ ኣቃጻጺሉ እንድሕር ደኣ ናብ ስቓይ ዝፈርደሉ ኮይኑ ነቲ ህዝቢ፣ ሓደ እቲ ህዝቢ ከም ህዝቢ ናይ ምቕጻል ዕድሉ ብጣዕሚ ብጣዕሚ ጸቢብ እዩ። ብፕሮባቢሊቲ ዋላ ተተዓቂኑ ማለት እዩ። ምኽንያቱ ኣብ ጥሜት፣ ኣብ ሽግር፣ ኣብ ድኻም ቶታሊ ሙሉእ ነገሩስ ዝደኸመ ማለት እዩ። ቅድሚ ሕጂ እኮ ነይርዎ ንእሽትለይ ሰለይ መበሊ፣ ዳሕራይ ሕጂ ግን ጠቕሊሉ ዝደኸመ ማለት እዩ። ስለዚ ንኽተጥፍኦ ንህዝብኻ ከምዚ ጌርካ ተዓጢቕካ እንድሕር ትንቀሳቐስ ኮይንካ ኩልኻ ማለት እዩ ጸገም የብሉን። ዕፅዋን ክባን ተዳሊና ገለ ተልካ ተዓጾ ኢኻ ትብሎ ትኽእል፣ ግን ከመይ ጌርካ ማለት እዩ? ኣቦኻን ኣዴኻን እዮም ተታሒዞም ኣብኡ ዝዕጸው ዘሎ፣ እቲ ህዝብና ብምሉእ እዩ ዝዕጸው ዘሎ። ሕስብ ከተብልዎ ከለኹም መብዛሕትኹም ሰባት ሓቂ ክመስል ይኽእል እዩ። ብወገነይ ግን ኣነ ዋላ ሓንቲ ሓቅነት የብሉን። እቲ ዘረባ እዚ በቃ ዝሞተን ዝመሃመነን እዩ ማለት እዩ። ነውሪ ክንብሎ እዩ ዝግበአና። ንየ በቃ ክንኩንኖ እዩ ዝግበአና። ክትፈርሕ የብልካን ማለት እዩ ኣብዚ ጉዳይ እዚ። መን ምዃኑ ንግዚኡ ዘይፍለጥ ደጀን፣ መን ምዃኑ ንግዚኡ ዘይፍለጥ ደጀን ክኾኖም ዝብልዎ ሓይሊ ኣሎ ዝብሎ። ጌታቸው ከመይ ፈሊጥዎ እዚ ሓይሊ እዚ? ርክብ ዶ ነይርዎ? ወይ መን እዩ ማለት ንግዚኡ ዘይተፈለጠ ሓይልስ ኣፍጋኒስታን ድያስ ደቡብ ኣፍሪካ ድያስ መን ዝበሃል ሓይሊ እዩ? ክሻዕ ክንድዚ ማለት እዩ። ማለት ንምንታይ ፈራ ተባ ዝብልዎ ኣምሓሩ? ንምንታይ ግልጽ ኢልካ ዘይትዛረቦ? እገለ እዩ፣ ሻዕብያ እዩ ኢሉ ዘይዛረቦ፣ ንሻዕብያ ይዛረቦ ዘሎ። ካልኦት እውን ሓይልታት ኢሉ ዝገለጾም ኣሎ። ምስ ካልኦት ጸረ ኢትዮጵያ ዝኾኑ ሓይልታት፣ ጸረ ፌደራል ዝኾኑ ሓይልታት ዝብሎ ፋኖ እዩ። ግልጽልጽ ኣቢልና ክንዛረቦ። ግን ኣበይ እያ እታ ጉዳይ ኢሉ። ጽቡቕ እኮ እዩ። ዘይስንኻ ሑጻ ቆርጥመሉ ኢሎም ወለድና። ዘይስንኻ ደኣ ትቁርጥመሉ፣ እንታይ ጸገም ኣለዎ ድዩ? ትቁርጥም፣ ዘይትቁርጥም ፈረቓን። ብዙሕ እንድዩ ዘይስንኻ። ጸገም እኮ የብሉን። ዋላ ሓጨም እንተበለ ኩርምትኻ ዋላ ተመለቆ ሽግር የብሉን። ኣብ ደገ ብዙሕ ሰብ ኣሎ። ነቲ ዝነበረ ቃልሲ ናይ 3 ዓመት ገለ ገሊኡ መከራን ስቓይን ማለት እዩ እንዳሓገዘ ወለዱ እንዳጠወረ ዘውፀአ። ብኡ መጠን እዚ 3 ዓመት እዚ ምንም ዘይተፈጥረ ዝመስሎ ሰብ ኣሎ። ምንም ዘይተፈጠረ ማለት ሰባት ዘይሞቱ፣ ኣዴታት ዘይጠምያ፣ ሰባት ዘይተፈናቐሉ መሲሉ ዝስምዖ ኣሎ። ንምንታይ? እንድሕር ደኣ ሰበይቲ ሲ ኣብ ማሕበር ውዒላ መፅያ ገለስ፣ እቶም ደቃ ምሸት ንሳ ፀጊባ እያ መፅያ ገለ ሰታትያ ገለ፣ ድሓራይ ከዓ እንጀራ እንጀራ ምስ በልዋስ፣ "ዋ፣ ሎማዓንቲ ጥሜት ኣሎ፣ ሎማዓንቲ ዝጠምዩኩም" ኢላቶም ኢሎም። "ሎማዓንቲ ዶ ጠምዩኒ?" ዝብል ሰብ ክህሉ ይኽእል እዩ። ምንም ክንገብር ኣይንኽእልን። ዘሎ ህወሓት ምስ ኤርትራ ክሰርሕ ይደሊ ከም ዘሎ ወይ ምስ ኤርትራ ርክባት ይገብር ከም ዘሎ እዮም ዝኸሱ ዘለዉ። ስለምንታይ ጌታቸው ረዳ ምስ ኣቢ ኮይኑ ምስ ፈደራል ክሰርሕ እየ ዝደሊ ዘሎ እዩ ዝብል ዘሎ። ነቲ ውዕል ፕሪቶርያ ድማ ኣብ ሓደጋ ክእትዎ እዮም እዚኦም እናበለ ምስ ኣቢ ክኸውን ዝደሊ ዘሎ እሱ። እቶም ናይ ህወሓት ሕጂ እዞም ጉባኤ ዝገብሩ ዘለዉ ድማ ምስ ኤርትራ ርክብ ኣለዎም። ንሻዕብያ ድማ ይቕረ በሉልና፣ በጃኹም መሓሩና፣ ምሳኹም ኮይንና ክንሰርሕ ሓግዙና እዮም ዝብሉ ዘለዉ እዩ ዝበሃል። እቶም ደገፍቲ ሲ እንታይ እዩ ምኽንያቱ? እንታይ እዩ ዘለኩም? ማለት ክድግፍዎ፣ ኦኬ፣ ደግፍዎ ብዘየገድስ፣ ግን ኣብ ረብሓ ህዝብስ ሓንቲ ምኽንያት ሃቡኒ ወይ ሓንቲ ቃል ብተግባር ዘተግበርዋ ንገሩ። ክንድግፍ ክንቃወምን ብምኽንያት ንኹን። እንታይ ዓይነት መንፈስ ካብ ሰማይ ክተውርድ ህወሓት ትጽበይዋ ኣለኹም ኣይፈልጥን። እመኑ፣ ክሓዱ ህወሓት ንትግራይ ዘይተደፍነ መቓብር ገይራታ እያ። ምስዚ ኩሉ ፓወር ናይዚ ዲያስፖራ ትግራይ ካብ ጫፍ ናብ ጫፍ ኢሉ ዓለም ኤትኒክ ክሊንሲንግ ምባል በፂሖም፣ ጉዳይ ጀኖሳይድ ቸክ ንገብር ኣለና፣ ከምዚ ንገብር ኣለና እንዳተባሃለ፣ ካብዚአን ኩለን ሓንቲ ቃል ሕጂ ዓለማት ትዛረባ ተሃልያ ንገሩ። ንሱ ንብል ኣለና። እቲ ዘይብል ዘሎ ሓይሊ እውን ናይ ባዕሉ ኣመለኻኽታ፣ እዚ እቲ ሓሳብ እኳ ፀገም የብሉ፣ ከም ድሌቱ ማለት እዩ፣ ክሓስብ ይኽእል እዩ። ምክንያቱ ኣነ ክገድዶ ኣይክእልን እየ። ግን ኣብ ህላወ ህዝብኻ ግን ከመይ ጌርካ ንዓብዪ ፍርዲ ተበጊስካ ትኸይድ ዝብል መተዓዛዘቢ ዝኾነ ዘረባታት ንዛረቡ ሰባት እዩ እምበር፣ እቲ ጉዳይ ንሳቶም ስለ ዝበልዎ ዝፍጠር እንድሕር ደኣ ኮይኑ፣ ኦይ፣ ፈጣሪሲ ኣቐዲሙ ነቲ ከምዚ ዓይነት ኣብቲ ልዕሊ ህዝብና ግፍዕን ስቓይን ከውርድ ዝደሊ ዝኾነ ይኹን ሰብሲ ወይ ብዝኾነ መንገዲ፣ ማለት ንሕና ብዘይንፈልጦ ዓቕሚ የብሉን ሕጂ እቲ ህዝብና እሞ ንእሽለይ ውሕጅ ብመሳሊ፣ ከምኡታት ነገር ገይሩ ደኣ ንእሽለይ ተኣልዩሉ፣ በቃ ብናይ ኣምላኽ ሓይሊ ዘይግበር ስለ ዘየለ ደኣ ተተኣልዩ እምበር፣ እቲ ከምዚ ሕጂ ዝበሃል ዘሎ ማለት እዩ፣ ንሕናስ ንኽእሎ ኢና፣ ዓቕሚ ኣለና፣ ገለ ገለ ኢልካ ፈንጠርጠር ምባል ኣብዚ ሕጂ ሰዓት፣ ብጣዕሚ ብጣዕሚ መሸገሪ፣ እቲ ናይ መወዳእታ ከዓ ማለት እዩ ናይ ድኽነት ድኽነት ዘምፅእ እዩ ማለት እዩ ነቲ ህዝብና። ሕጂ ከታ ክድገም ተደልዩ እንተተባሂሉ ዋላ ሓንቲ እቲ ናይ ቅድሚ ሕጂ ብኤክስኪዩዝ ዶ ብገለ ዶ ኢልካ ዝሕለፍ ኣይኮነን፣ ኤክስኪዩዝ ኣይበሃልን። ኣነ ሕጂ ኣዶ ተዝኸውን ነይረስ ሓሙሽተን ሽዱሽተን ዝኣክል ደቀይ ስኢነ ኤክስኪዩዝ ክትገብረለይ ንዓይ እንታይ መን ስለ ዝኾንካ ኢኻ ንስኻ እንታይ ሂብካኒ? እንታይ ኢኻ ጌርካለይ ኣብ ክንዲ ደቀይ? ወርቂ ዶ ክንዲ ደቀይ ክኾነኒ ይኽእል እዩ? ስለዚ ሕጂ ናይ ሕጂ ዘሎ ጽጋብ እዩ ዝበሃል ማለት እዩ። ከቢድ፣ ብጣዕሚ ብጣዕሚ ከቢድ ዝበሃል ነገር እዩ። ብዝተኻእለ መጠን ተስማዕሚዕኻን ጽቡቕ ኮይንካን መሰማምዒ ነጥቢ እንተዘይህሉ ግን ከምኡ ተፈላላይ ከም ዘለዎ ጌርካ ነቲ ህዝብኻ ምስራሕ ወይ ከዓ ምስ ህዝብኻ ጠጠው ምባል እቲ ዝሓሸ መንገዲ እዩ ነይሩ ማለት እዩ። እዚ ሰማዒ ዝረኸበ ዘረባን ተተሰሚዑ እዩ፣ እንተዘይተሰሚዑ ግን ዝመጽእ ሓቢርና ንጽበዮ ኢና። ክሳብ መወዳእታ ስለ ዝረኣኹሞን ስለ ዝተኸታተልኩሞን ኣዝየ ኣዝየ እየ ዘመስግን ማለት እዩ። ልዋም ቅነ ይኹነልኩም። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።